ናይ ሩስያ ስርሒትየን ዝተባህለለን ታንክታትን ዘመናዊ ኣጽዋር ዝጽዓና መካይንን ጉዕዞ ጀሚረን ኣለዋ ብዙሓት ሰባት ከዓ ነዚ ኣብ ዝተፈላለዩ ማሕበራዊ ሚድያ ሼር እንዳበልዎ ውዒሎም ኣለዉ ሎማዓንቲ ኣካል ናይቲ ቪድዮ ገይረ ሒዘ መጽለኹ ክንሪኦ ኢና ዝተፈላለዩ ተቃወምቲ መንግስቲ ትግራይ ወይ ከዓ ጠቅላላ ሕወሓት ክንብል ንኽእልና ብሓጺሩ ኣብ ኣዲስ አበባ ዝነብሩ ከም በዓል ጀነራል ጻድቃን ወዘተ ዝኣመሰሉ ቶሎ ክንኣትኢና ክንቋጻሪና ዓዲ ዝብሉ ፈኸራታቶም ኣብ ዝቕጽልሉ ዘለዉ እዋን እሞ ንዓንደ ደኣ ክነሪአካ እንተ መጺኻ ወይ ኣብ ኮንካ ተዘራረብ እንተ መጺኻ ያግን ተዓዲ ክነፍርሳ ኢና ኢሎም ዝፍክሩ በዓል ኣወል ስዒድ ኣብዚ ጉዳይ እዚ ኣመልኪቱ ከዓ ጀነራል ጻድቃን እኮ እቲ ናይ ውዕሊ ፕሪቶሪያ ክፍረም እንተሎስ ዘይነገርናኩም ምስጢር ለምበርታይ ከም ዝገበረ ክንነግረኩም ኢና ኢሎም ዝዛረቡ ሓደ ተጸጊዖም ዘለዉ ምሁራን ኣብ ወገን ትግራይ ኮይኖም ንሕና ውግእ ኣየድልየናን ዝብሉን ብተመሳሳሊ ድማ ዓለት 11 ለካቲት ኣመልኪቱ ማለት እዩ ብዛዕባ ናይ 11 ለካቲት በዓል ኣብ ዝኽበረሉ እዋን ዝተዘረቡ ዘረባታትን ኣብ መድረኽ ዝተባሃሉ ኣባህላታትን ንሕና እኮ ዘውቃዕና ዘሎ ጽባቐና እዩ ታርጌት እቲና ዘሎ ኢሎም ዝተዛረቡ ዝግርም መልእኽቲ ዘለዎም ኤርትራውያንን እዚ ኩሉ እዚ ኣብ ናይ ሎማዓንቲ ቪድዮ ሒዘልኩም መጽለኹ ማለት እዩ ሕልፍ ኢሉ ከዓ ብስሩውን እንኳዕ ናይ ኣብጽሓኩም መልእኽታት ጽሒፎም ኣለዉ ኣይተጌታቸው ጽሓፎና ዕለት 11 እንኳዕ 11 ለካቲት እንኳዕ ኣብጽሓኩም ዝብሉ መልእኽቱን ኣነ ከዓ ንመላእ ህዝቢ ትግራይ ማለት እዩ ነቲ ውጹዕ ተቃላሳይ ዝኾነ ህዝቢ ትግራይ ክሳብ ሕጂ ተቃሊሱ እቲ ዝነበሮ ኣበርክቶ ኣብ ወፈያ ኣብ ትምህርቲ ኣብ ጥዕና ኣብ ስርዓት ለውጢ ኣብ ዝተፈላለዩ ኮታስ ድሕረት ኣብ ምቕራፍን ቃልሲ ውጹዓት ማለት እዩ ኣብ ዝባን ውጹዓት ዝነበረ ዝኾነ ይኹን ጭቆና ንድሕሪት ንምባል ዝተቃለሱ ክቡራትን ፍትዋትን ዝኾኑ ኣሕዋትናን ወለድናን ኣብ ሓጎታትናን ሓትናን ብምልኦም ክሳብ ሕጂ ዝገበርዎ ቃልስን ነዚ ቃልሲ እዚ መሰረት ኮይኑ ዳግማይ ቃልሲ ንዝወልዕ ዕለት 11 ለካቲት እንኳዕ ብሰላም ኣብጽሓኩም ኣብጽሓና ክብል ደለ ማለት እዩ ኖ ቀጺለን ኣብ ናይ ሎማዓንቲ ቪድዮ ክሰግር ሓደሽቲ ኮይንኩም ነዚ ቻናል እዚ ሳብስክራይብ ኢኹም ትገብሩ እንድሕር ደኣ ነባራት ኮይንኩም ከዓ ማለት እዩ ርእቶታት ከም ብበልኩም ካብቶም ፍልያት ርእቶታት ሃይለ ተስፋይ ዝሃበን ርእቶ እዩ ሃይለ ተስፋይ ሕጽረቢሉ ካልእ ስራሕ ድለወድኖ ኢልኒ ዘሎ ማለት እዩ ካልእ ስራሕ ክትፍትን ክትከለለካ ከምዚ ኣይጥዕመልካን እዩ ካልእ ስራሕ ኣልሽ እንተ ተሳኺዑልካ ክብል ርእቱ ሂቡን ኣሎ ሃበኒ ደሊ እየ ካልእ ስራሕ ፍጠር ሃባ ዋላ ሓንቲ ምዝራብ ዘይብሉ ካልእ ስራሕ ኣይደለለኹ ክብለካ ዝደሊ ማለት እዩ ክቡርን ፍትውን ሓው ቅጽለ ቢለ ሓንቲ ርእቶ ወይ ክልተ ርእቶ ክውስኸልኩም ማለት እዩ ዮናስ ካሕሰ ከዓ ራእሳን ዝኾንካ መንእሰይ በሊሒኻ ብሓቂ ሽደን ናይ ኩሉ ርድኢት ኣለካ ክብል ሓሳብ ገሊጹልየ ኣሎ ማለት እዩ ኣብዚ ከዓ ስራሕ ብኡ ተቐጺልካ ያዋጻካ እዩ ዝብል ርእተይ ዓራይ ጽቡቕ ማለት እዩ ቢንያም ባራኺ ሽደን ዓርከይ እንዳሰሓቕና ኩናት ክጅመር እዩ ህዝብና ክነቅሕ ኣለዎ ኢሉ ላይክ ኣጊርልየ ኣሎ ሶ ነዚኣ መልእኽቲ ብምግባር ሓንቲ ዝኾነት ነገር ክነግረኩም ትማሊ ብዛዕባ ሎጂክሲ ገለ ነገር ትንክፋቢልና ነርና ብቅድሚ ትማሊ ካብ ዝመጻልና ርእቶ ተበጊስና ማለት እዩ ሶ ሎጂክ ማለት ሎጂክ ይብሉ ተምህራትና ሎጂክ ማለት እኮ ሓደ ዓርሱ ዝኸኣለ ዲሲፕሊን ወይ ከዓ ሳብጀክት እዩ ሎጂክ ኣይትበሉ ኣብዘይ መልዓሊኡስ ኣይተልዕልዎ ዝዓይነቱ ዘረባ እያ ካብ ሓደ ሓወይ ከም ሃናጺት ርእቶ ተዋሂባት ነራ ነሰንስ ካብተን ናይ ሎጂክ ፋላሲታት ዝኾነት ሓንቲ ወሳኒት ዝኾነት ንእግረ መንገደይ በብመዓልቱሲ ምስ ማሕበረሰበይ ምስ ናተይ ዘሎ ሰማዓይ ክረዳዳላ ዝበልክዎ እያ ማለት እዩ ካልኦት ከዓ ክእርሙን እዮም ሓንቲ ናይ ሎጂክ ፋላሲ ሎማዓንቲ ስዳይለማ ማለት መማረጺ ከምዚ የብሉ ምሲልካ ንሓደ ሰብ ምርኣይ ማለት እዩ ጽቡቕ እዚ ፋላሲ እዩ ብሎጂክ ክንሪኢ ከለና መማረጺ ዘይብሉ መማረጺ ዝበሃል ወግዑን ንሰምዒና ኩሉ ግዜ ካልኣይ ከዓ ወይ ውግእ ጌርና ኣብ ትግራይ ነታ ዝተወሰደትና መሬት ምምላስ እዩ እንተ ዘይኮይኑ ከዓ ኮፊልና ከምዚኣ ከምታ ንነብራ ዘለና ክንብላዕ ኢና ካልእ መማረጺ ግን የብልናን ኢሎም ንዝዛረቡ ሰባት ማለት እዩ 100 መማረጺ ኣሎ ኣብ ዓለም መማረጺ ዘይብሉ ዝተሰርሐ ነገር ዝበሃል ነገር የለን ብዙሕ ኦልተርናቲቭ ኣለዎ ካብ ሞት ወጻኢ ንሞት እውን ከዓ ብዙሕ መማረጺ ኣለዋ ጽድቂ መስራሕ ወዘተ ክበሃል ይካእል ብዙሕ ነገር እዩ እንተኾነ ግን ንዑ ዝትክእ ቀጥታ ሪፕሌስ ዝገብር ማለት እዩ ሶ ኣብዚ ጉዳይ እዚ ብዙሓት ናይ ሰላም መማረጽታት ብዙሓት ናይ ዝርርብ መማረጽታት ብዙሓት
ናይ ምይይጥ ናይ ምርድዳእ መማረፅታት ብዙሓት ወግዕታትን ዕላላትን ሲ ኣለው እዮም እንድሕር ደኣ ክንመርጾም ደሊና ከምዚ ፎልስ ዳይለማ ክንፈጥር የብልናን እንታይ ማለት እዩ ፎልስ ዳይለማ ማለት ከምዚ ቦትልኔክ ማለት እዩ ሰሪኻ ንዓቐብ ማለት እዩ ምክንያቱም መማረጽ ዘይብልካ ተኣትዎ ነገር ተገዲድካ ዝመስል እዩ ከምዚ ጌርካ ነቲ ማሕበረሰብ ተረድኦ ተምህሮሞ ዘን ብድሕሪኡ ከም መማረጽ ዘይብሉ ኮይኑ ክሓስብ ምግባር ማለት እዩ በቃ ካብዚአን ወጻሲ ካሊ መማረጽ ስለ ዘይብልና ተገዲድና ኮይና ንኣቱ ዘለና ምባል ማለት እዩ እዚ ብሎጂክ ሓደ ፎልስ ዳይለማ ዝበሃል ኣዝዩ ሓደገኛ ዝኾነ ፋላሲ እዩ ማለት እዩ ሶ ካብ ናይቲ ማለት ትምህርትና ተበጊስና ናብ ናይ ሎማዓንቲ ቪድዮ ክንሰግር ኢና ኣብ ናይ ሎማዓንቲ ቪድዮ ካብ ንሪኦም ዕላላት እቲ ዝነገርኩኹም እዞም ብዝኾነ ይኹን ነገር ኣይትንከፉንዶ ኣይህረሙን ዝበሃሉ ዘለዉ ታንክታት ካብቶም ጉዕዞታት ዘለዉ ሓደ እዚ እዩ እሞ ብዙሓት ዝሓልፉ ዘለዉ ዝበሃሉ ዘለዉ እዚኣቶም እዮም ሞስ ክንርኣዮም صبوا إذا حجي ناشنال إير إنترست جاندا بلصقنا ናብ ዶባት ኤርትራ ሽምት ከሪሙ ዝሓገዩት ጾራቱ የጓርቱ አሉ ይዝ ባህል ዘሎ ከረክበና እንበር በመዳፍዓቱ ከራሃክበልና አይኮነን ግዜ ለኩሉ ጥራይ ይብላሉ ናሽናል ኢአር ኢንትረስት ማለት ይኸም ዝትሪኦ ዘለኹም ነዚ ቪዲዮ እዚዩ ኢሜጅ ማለት እዩ ካፕቸር ገይርዎ ዘሎ ወል ታይብለና ኣሎ ከረክበና እንበር ከራሃክበልና ይክእልና ብርሑቃት ኮይና ኢና ንዋጋእ ዘለና ንሕና ማለት ብርሑቂና ዘለና ቀዲሙ ንዘርክበሉ ኸርክበሉ እዩ እንድሕር ደኣ ክመጽእ ኮይኑውን ግን ካ ይምጻእ ዝዓይነቱ ማለት እዩ ሶ ተፈኸራታት እዚ እቲ ናይ 21 ክፍለ ዘመን ዘይኮነ ካይዳ እቲ ናይ ቀደም ዝነበረ ናይ 12 ክፍለ ዘመን ፈኸራ እቲ ከምዚ ተገበሩና ከምዚ ዝገበርኮ ብደንጎላ ኮሎኔል መራኽ ወዘተ ዝበሃል ካ ኣነ ክቡራትን ፍትዋትን ክትሰምዑ ስለ ዝኾንኩም ይቕጽላሉ እዩ ብጣዕሚ እውን ተገሪመ እየ እንታይ ከዮም ዝብሉ ዘለዉ ዞም ሰባት እንዳበልኩኒ ኣነ ነቲ ቪድዮታት ለማዓንቲ ሰምዑ ኢለ እዮም كم زتريو زلهم حيل مكلخال ناي مكلخال إثيوبيا حي كدان استخدنوا نحنا بعد ما تسقعنا أنا قريبنا إنا زبل زرعون يزرعون زلوا يا انقدي دمبراتشن ነው እየደረሰን ነው نبصح لنا إنا زي وسنا أيو دوبنا أيو بعد ما خباب زلوا يبل ناي بحق تمريت ومسل جن من البات عفرون يمسل تمريت بعد منو يقول أنت زرعيو حرايم እዚ ናይ ሳልሳይ ወያነ መግለጺ ሳውት ማለት እዩ ሳልሳይ ወያነ ትግራይ ውድብ መግለጽ ዝሃበ እዩ መንግስቲ ኢትዮጵያ ሰራዊቱ ይጽግዓሎ ናይ ሻዕቢያ ግን ኣይረአናን ሓበሬታውን የብልናን ዝብል መልእኽቲ ኸኣ ኣመሓላሊፎም ኣለው እስኪ ክንሰምዕ ሕዚ ለለኹኛት መንግስቲ ኢትዮጵያ ሰራዊቱ የጸግዕ ከም ዘሎ ብልተፈላለዩ ምስልታት ንሪኦም ኢና ኩሉ ዝሪኦ ዘሎ እዩ مزي تتحيز سراويت إرتراون أتيو بحاليو لبل كمدو بستفعله من قدرات نزي بريفاي كنجبر فتينا هنا جن سكع هذه زترجعت أنا قريلي سراويت إرترا متعوز ملكت صبوا أشي سلازي استرجعت أنا قريلين يلن verify نجبر فتينا هنا كنا رجعت أو أي كألنا سلازي كم زبحال نجار حاسوت يوزبل مجلس يهبو زلوا مالتيو اسكي ناب أكبر بعد 10 حد لكاتي زنبرة خان قصل أكبرنا ون بزح نجارات زلوت زلوا عمتات تأكيبو فكرين ورارون مدلات كم زلي في الذي الذي يكاد 10 حد أنت تذكر حلوف تاريخنا مذكرات راح نتهونه حزز لنا له كبيد استحال على خير بزح أصلا ربن زحتت مخانون نحاسبنا هنا لعلهم نتقرأين من الرقاص حدنتنا بمستقام نحزمنا تقام كنا قلل قاول العالم كن فتح كنا قلس قالنا أتولون تي تدقوا يلزلو ورار بسلام بزته فتح بونا نفسملو يحسون زمسكن نهلونا ندحنتنا نبيلناون كن مكتقبنا مهنا أبزع على تزيا على تيكات 10 حدا قالنا أتوليو على تونيو كبز متن حزب تግራይ بوغن تግራይ ዘሎ ድሌታት ግልጽ እዩ ምባል የለን ብርባሽ ዘድሊ ነገር ኣይኮነን ዝመፀካ እንተልዩ ዶክተር ብለ ዘይትኽእል እንተልዩ
ወይ ድማ ሰላማዊ ዘይኮነስ ብሓይሊ ጥራሕ መፍትሒ ንምግባር ድሌት ሒዝካ ዝምፃእ እንተልዩ ምክልኻል ግድን እዩ ክኸውን ብዝተረፈ ግን ሕዚ እውን ክምለሱ ዝግብኦም ብዘይምምላሶም እውን ዘጋጥም ዘሎ ሽግር ተሸኪምና እንተኾነ ዘላ ናይ ሰላም መማረፂ ክሻብ ሕዚ ትፅቢትና ከየቋረፅና ንቕፅል ዘለና ምዃንና ናብ ኩናት ተቐራሪብ ፅቡቕ ሕጂ እቲ ትኽክለኛ ዘረባ በቲ ወፂእ እዩ ማለት እዩ ኣሎ እዩ ሓደ ሓደ ምርኣያት ከምዚታት ነገር ንርኢ ኣለና ኢና ግን ንመኸተ ድልዋት ክንከውን ኣለና ዝብል በቲ ሓደ ወገኑ ሕጂ ኣየናይ 11 ለካቲት እዩ ብዛዕባ መኸተ ዘይተዘርበሉ ሓሊፉ ሕጂ ክነኽብሮ ከለና እዚ በዓል እዚ ነኽብሮ ዘለና ኣብ ከምዚ ኩነታት ኮይና እዩ ዝብል በብዓመቱ ኣብ ዝተፈላለዩ ዓመታት ዕለት 11 ለካቲት ይዘረብ እዩ ኩሉ ግዜ ድዩ በብዓመቱ ሓደጋ ዘሎ እዚ ኩነታት እዚ በዓል እዚ ክነኽብሮ ከለና ንምዝካር እዩ ተባሂሉ እቲ ናይ ቀደም ዝነበረ ፀገምና እቲ ናይ ቀደም ዝነበረ ውግእና እቲ ናይ ቀደም ዝነበረ መቕሰልትን መስዋእትን ንምዝካር እዩ ተባሂሉ ጥራሕ ዝሓለፈሉ በዓል የለን እንታይ ዝበሃል ኩሉ ግዜ በብዓመቱ ኣብ ዝኽበረሉ እዚ በዓል እዚ ለብዘበን እዚ በዓል እዚ ነኽብሮ ዘለና ኣብ ዝተፈለየ ኩነታት ኮይና ኢና ከምዚ ገጢሙና ዝብል ቃላት ኩሉ ግዜ ኣለዎ ይገርም ማለት እዩ ይገርም ሶ ኣነ መፍትሒ ዘለዎም ነገራት ኣለዎ እዮም እቶም መፍትሕታት ከዓ ብሰላም ንምርዳእ ወዘተ ዝብል ኣሎ ማለት እዩ እንድሕር ዳ ከም ሓሳብ ቀፂሎም ፅቡቃት ክኾኑ እዮም ኢለ ይግምት ናይና ዘለና ናብ ኩናት ዝደፉ ዘለዉ ሕጂ ናብ ኩናት ቀሪብና ኢና ዘለና ዝብል ወግዕ ስምዕዎ መናእሰይ እናሓፈስካ እናገደድካ ሰራዊት ብድሕሪት ኮንካ ብጥይት እናወቃዕካ ክወና ውግእ ምእታው ምሎ ዝበሃል ምስ ኤርትራ ዝግበር ነበረ ወደኽደኽ ናብ ዝለዓለ ደረጃ ይበፅሑ ዘሎ ናይ ዓዲ ሉዓላዊነት እዩ ተደፊሩ ዘሎ ናይ ኢትዮጵያ ሉዓላዊ ግዝኣት ምድፋር እዩ ዓዲ ሙሉእ ሒዝና ንጥፋ ኢሎም እዮም ጠፉ ዘለዉ ናና ኩናት ቀሪብና ኢና እቲ ዝግበር ኩናት ብጣዕሚ ሓፂር ብንእሽተይ ዋጋ ዝፍታሕ ክንገብሮ ኣለና እቶም ወንጀለኛታት ተነፂሎም ወፂኦም ንሰም በይኖም ፀገም ዝጋፍጥሉ ኩነታት ክንፈጥር ክንፅዕር ኣለና ጻድቃን ኣብ ህይወቱ ወንጀል መጨረሻ ከቢድ ዝበሃል ባንዳነት ዘርእዩ ከቢድ ዝበሃል ናይ ትግራይ ፅልኢ ዘንፀባርቀሉ ኣንጻር ህዝቢ ትግራይ ጠጠው ኢሉ ውግእ ክመርሕ ሓንቅው ኢሉ ዘሎ ሰብ ምዃኑ ዘርእየሉ እዩ ናይ ትማሊ ኣብ ሓፂር ግዜ ውግእ ትግራይ ክንውድእ ኢና ይደሎ ኣብ ሓፂር ግዜ ዝጉጅለ እዚ ክነሓፃፅቦ ኢና ሰራዊት ትግራይ ማለት እዩ ኣብ ሓፂር ግዜ ክንውድእ ኢና ዝበሃል ዘሎ መን ይመስለኩም نني مجرد مرحوة سراويت نني مجرد مرحوة سراويت منجري نخلت نكو منجري لا بعرف الخوة منجري نكو بيت أول مركو عرفت على طعمة أنا خون مركو عثمة تنبر هو حجي تن وقعتها كمان ترى أنا نخلتين اتحدى أبحثر أوان كنودو إن هيلو وق يجمر كم زليو أبحثر أوان تجميرو أبحثر أوان استود وق مبزحته سبات كتنتون خلوا بفلايك أخمزيك إلاتات مالتيوك إلاتات وق ناي ترينش ديزاينز جورو سبات ويك أخمزي ناي دفعان ود دفعان جلا ديزاينرات أناليستس كزعحو قحولو أبحثر أوان تجميرو زحثر أوان كودأ يتبهيلو استجمر وق استود إيه لن يبلو حق دي حسوت اسك صحافيهم يلن يوم زبلو تشيتشن زبهالو وتادرات نيرو مارو سياسي أبربع عن شمونتن ساعات رأس كتما يوكرين زخونت كيف كأتو إيه لأجميرا ناب كيف مالتي نخد أتو مسبلت أبو تانكتاتا تقاطعلهم عنيا زعدي كم بحدوش تمليسا ندحر كيدو أبزمونغو نكريميا زنبر دلل قلة سيرو دتو بهيلو سأرة تانكتات متيئهم شجراتنا تفترو غيرهم انتا كبلوكم زربا يبولون حجي أيانا يتعدي نوغسي بحتصر أوان جميرة بحتصر أوان سعرتو أبيانا يتعدي إترائيو سلسة معالتي ودى ألنا استبهال وق ديكوننيو توبزيحو حدثو من قل استبهال ديكوننيو سلسة عامة عنا خيلق الناس غالة أيانا يوق نخد جمهوريكم بحتصر معالتكم زيقرنا خنودو إنا تبزل خاسي كوي أخوي تايز بهال قودي خات زور زل هويس نايشن دا قل مالتيو تايز بهال تواتو جنزب تواتو حنباشان قلن نخد قرص زامن درزي أخاب زي أجمرنا حسابي زلا قطر بمل أخبابي ودينا يحن متسينا قلت بلو بوتاي أنا كم زي زأمسلة عموت زخونا مالتيو عينو استعمت زربا زارب سب بتعمي يسحق أنيو بوغاني بتعمي يسحق بتعمي أزيز قرم زي حدا سحتتيو اتغطر بيل نري أزلنا خا اتحكي يزاربو يزلو نمونجرنا لبيت رخوا أخم نتمنى سيكوهم ترخوا سلازي ما أسيت قتل لهم تمزلهم زبلي قدم حجوا تموت تعدرات يوم زواج أزلوا بعد المنجرين يوم زواج أزلوا تلي لهان هو يركون كيف لك الله أنا كوي وقع كذا
ንስኻ ተሰልፎ ዘለኻ ሓይሊ ትብሎ ዘለኻ ሲ ዶክተር ደብረጽዮን ይኮነት ወይዘሮ ሞንጆሪኖ ግዳዕ ፈትለ ወርቅ ይኮነት ወዘተ ይኮን አይርከቡ ኦፍ ኮርስ አይርከቡን ንሳ ሰበክ ተረኽቡ ኣብ ዓራት ያ ትድቀስ ወ ኣብ ዓራት ደቂስ ያ ተዋግኦ ዘላነት ህዝቢ ኣይንስኻ ብዋሽንግተን ዲሲ ኮይንካ ንኸዝብ ተዋግኦ ዘለኻ ሚስተር ስታሊን ንስኻትኩም ተተዓርፉ ክልታኹም እኮ ትውግእ እዚኦም ተፈጠረ ትውግእ እኮ ዝካየድ ዘሎ ኣብ መንጎ ንስኻ ስታሊን ኣብ መንጎ ኣይተ ጀነራል ጻድቃን ኣይተ ጀነራል ኣብ መንጎ ጀነራል ጻድቃን እኮ ዝግበር ዘሎ ትውግእ ንስኻትኩም ከኹም ትዋግኡ ዘለኹም ውግእ ከኹም ትኸፍቱ ዘለኹም ሰነቲ ህዝቢ ሲ ንሽውዶኩም ኢና ዘለና ኢልኩም ስለዘይ ተዛረቡ ዘለኹምስ ከምዚ ቅንዕና ተዛረቡ ዘለኻ ዲዝ መስለካ ዘሎ እወበይ ከረኽዋን ዓዳ ነቶም መራሕቲ ዳበይ ከረኽዎ ምስ መንዲኦም ዝዋግኡ ዘለዎም ምስቶም ኣሕዋቶም ቂም ክዋግኡ ንሱ እኮ ህዝቢ ዘለኹ ኣነ ቶም መራሕትስ ከምዘይ ንርከብ እንተ ኮይኑን መህደሚና ሒዝና ኢና ኢሎም ንይኮንን ጀሚሮም ትውግእ ዝጅምርዎ ዘለዉ ይጅመረሉ እዩ ንመኸተ ይብል እንታይ ክትምክት ኣብ ክንዲ ምንታይ ኢና ክንምክት ሕጂ እንታይ ንኸይኸውን እንታይ ከይወስድ እዩ ካብ እንታይ ዝበሃል ሲ ማእኸላይ መንግስቲ መፅኡ ሲ እንታይ ንኸይወስድ ንመቐለ እዩ ክንምክቶ ንሕና ኣብኡ ደይነበረን ትማዲ ኣብ ሕጂ በተስምምዕ እንድዩ ኣብ ቀረባ እዋን ወፂኹም ተውፃፂኹም ገለ ዝበሃል ዘሎ እምበር ኣብቲ ውሽጢ ነይሮም ሓቂ ዶ ናይ ፌደራል ትካላት ሲ ክንሕሉ ኢና ኢሎም ኣትዮም በተስምምዕ መሰረት እውን ክኸም እዩ ዝብል ነይሩ ሕጂስ እንታይ ንኸይወስድ ክንብል ክንሕሉ ንሕና ክንዋግኦ ንሽረ ከይትመፅእ ኢና ክንብሎ ንኽሱም ከይትሓልፍ ኢና ክንብሎ ንኤርትራ ገጽካ ከይትኸይድ ኢና ክንብሎ ክኸይድ እየ ተኢሉ ስታይ ኢና ክንብሎ ንሕና ከይትኸይድ እንድሕር ክኸይድ እየ እንተኢሉ እቲ ትማሊ ምሳኻ እየ ኣነ መርሓና ኢኻ ዝብሎ ዝነበረ ሰብኣይ በዓል ዘይዋጋእ ሓቂ እንድሕር ኮይኑ ንሱስ ከምኦ ሰሊፉ ንዓንዶ ክትመፅእ ከለኻ ይርኤካ እየ ከምዚ ገበራ እንዶ እንዳበለ እንድዩ 6 ወርሒ ምልኢት 9 ዓመት ክኸውን ኢሉ ኣወል ስዕድ ካብ ዝመፅእ 1 ዓመት ምልኢት ፈኪሩ ኣብ ትግራይ ኮይኑ ማለት እዩ ኣብ መሬት ትግራይ ሕልፉ ሓሊፍዎ ነቶም ትግራይ ኮይኖም ዝቃወሙ ዶ ነቲ ሓሳብ ክነ ንቅሒና ዝብሉ ወዘተ ገለ ቶም ክእሰሩ ዝግብኦም ይኣስር ቶም ከባረሩ ዝግብኦም የባርር ቶም ዕጡቃት ንባዕላቶም ማለት እዩ ተይተረፈ ሶት ሓይሊ እዩ እዚ ሓይሊ እዚስ መመክሒ ትብሎ ዘለኻ ሓይሊ ካብቶም መመክሒ ሓይሊ ሓደ ትማሊ መሪሕዎ ዝቃለስ ነበረ ሰብኣይ እዚ ትሕሰትኩም ሲ ንናይ ባዕልኻትኩም ውግእ ምዃኑ ናይ ውልቅኹም ድልየት ንዓና ይዋግአና ምህላው ንዓናስ ናታትኩም መዘዝ ይመፀና ምህላው ከይፍለጠልኩም ትገብርዎ ዘለኹም ፃዕሪ ጠጠው ብልዎ ማለት እዩ ጠጠው ብልዎ ዋላ ሓንቲ ምንም መፈላላይ ነገር የብሉን ጀጋኖ ይኮንኩምን ባይዘወይ ምኽርን ሓድሽ ወለዶ ሰምዕዋ ክሳብ መጨረሻ ጀጋኑ ማለት ኣብዚ የጋላልፅ ኣሎ እንድሕር ዳ ሰሚዕኹሞ ከም ተጋሩ ዞም ንዓና ከጥፍኡ ዝሓስብሉ ኣካላት ፈራሓት እዮም ክንብል ከለና ንሕና ጀጋኑ መሲልና ኣይንቕረብ ስሩ እዚኣ ንህዝቢ ትግራይ ደገን ወፃእን ዘሎ ከም መልእኽቲ የደልየ ጀጋኑ መሲልና ተቐረብ ጀጋና ይኾነ መግለፂ very nice ጀግና ልበሃል ከይሞት ቅድሚ ሞቱ ዘድልዮ ኩሉ ነገር ተጠንቂቑ ንዘይ ሞማት ዝተዳለወ ማለት እዩ ጀግና ማለት ሓደ ነገር ከይኾነ ቅድሚ ምዃኑ ፈሪሑ ዝጠንቀቕ ማለት እዩ ጀግና ማለት ድሓር እቲ ነገር ምስ ኮነስ እናኸደ ዝሞት ማለት ይኾነ ጥቡቕ ሓሳብ እዩ ማለት እዩ ሓራይ ዶክተር ቴድሮስ ኣድሓኖም ገብረ ኢየሱስ እንቋዕ መበል 51 ዓመት በዓል 11 ለካቲት ኣብፅሓና ሰላም ሓድነትን ቅሳነትን ይምነ ክብሉ ከዓ ሰናይ ባህጎምን ትምኒቶምን ገሊጾም ኣለዉ ንመላእ ህዝቢ ማለት እዩ ሕጂ ጀግና ማለት እንታይ ማለት እዩ ብሬቭ ማለት እንታይ ማለት እዩ ዝብል ዴፊኒሽኑ ብዙሓት ሰባት የካትዖም እዩ ሓደ መፅሓፍ እንዳንበብኩ ቀደም ረኺበ ዝነበርኩ ወግዒ ግን ነገረ መንገዲ ከካፍለኩም ጅግና ማለት ኣብቲ ዓውደ ውግኣት ኣብ ኩሉ ቦታታት ኣትዩ ዘይመውት ሰብ ማለት ኣይኮነን ሞትማ ንኩሉ ሰብ ተርክበሉ እያ ብሓንቲ ዓረር እዩ ዝመውት ዝተፈለየ ሰውነት እውን የብሉን ብሓንቲ አርቢጂ ወይ ከዓ አርፒጂ ማለት እዩ እግሩ ክትቁረፅ ትኽእል እያ እግሩስ ይቁረፅ ማለት እዩ ዋላ ዝተፈለየ ነገር የብሉን ብሓንቲ ሞርታር እውን ብትንትኑ ክወፅእ ይኽእል እዩ ኣፈላላይ ዘለዎ እንታይ ማለት እዩ ንሓሙሽተ ደቂቕ ካብቶም ካልኦት ወይ ንሓንቲ ደቂቕ ክሳብታት ውዳእ ዝተዓገሰ ማለት እዩ ትዕግስተኛ ማለት እዩ ብኻሊእ ባህላ ትዕግስቲ እዩ ጅግንነት ማለት ኣብ ተሓዊ እናተቃፀለ እናሃለዎ ንእሽቱለይ ኣብ መንጎ ካድምዶ ክጎይዶ ኣብ መንጎ ክፀንሕ ዶ ወዘተ ገለ ምፅናሕ ማለት እዩ ኣብ መንጎ ክጅምራዶ ክዋጋዶ ወዘተ ኣብ ዝብል እውን ዝፀንሕ ማለት ሰብ ኣብዚኣሲ ኣብታ ናይ መወዳእታ ዘላ ሞመንት ኩሎም ማዕረኦም ዝኸዱ እቶም ጀጋኑ ዝበሃሉ ኩሉ ወታደር ናብ ዓውደ ኩናት ኣትዩ እቲ ጅግና ዝበሃልን እቲ ፈራሕ ዝበሃልን ሓቢሮም እዮም ዝኣትዉ ሓቢሮም እዮም ዝዋግኡ ንሰዓታት ሓቢሮም እዮም ፋይት ገይሮም እቲ ጅግና ዝበሃል ኣብ መወዳእታት ኣስኑስ ሕርቅሞ ቢሉ ክሳብ መወዳእታ ሓንቲ ደቂቃ ዝተፀበየ ማለት እዩ
እዚኣ ተፈላለይ ታ ዲፈረንስ ታ መወዳእታ ዘላ እያ ተኸባቢ ታ እንጨዋት ያብ ጭራ በፂሓ ተቆንዞ ወዘተ ዝበሃል ሶት ጅግንነት ማለት በኻሊእ በሃል ክገልጾ ከሎ ተመሕዋት ከመይ ገይሩ ዓርሱ ከድሕን ክከላኸልን ከም ዝኽእል ካብ ዝኾነ ይኹን ውግእ ብዘይ ምግባር ዝኾነ ይኹን ሰብ ብዘይ ምጥፋእ ንዓዱ ነፃ ዘውፅእ ከም ናይ በዓል ማሃትማ ጋንዲ ገለዝ ዓይነት ኣካይዳ ናይ ሰላም መንገዲ ምምራፅ ትዝበለፀ እዩ ትዝበለፀ እዩ ዲፕሎማሲያዊ መንገዲ ምምራፅ ትዝበለፀ እዩ ምክንያቱ ሓደ ሰብ ተጥፋኻሲ ከምዚ ዝኣመሰለ ጅግንነት ተራእየ ይፈልጥን ማለት እዩ ተራዳዲእና ኢለ ይግምት እሺ ክነት ከም ዝነበረትን ህዝቢ ትግራይ ናብ ዝኽነት ዘእተወትን ዕለት ለካቲትን ምግዳል ምዃኑ ከመኒ መኻልዮም ስዑር ዘለው ጠጠው ብሉ ክንብሎም ይግበአና ብሔራዊ ውሕደት ብሔራዊ ምስጢርካ ዘርጊፍካ መሃብ ፍፀወሮ ወንጀል ኣይኮነን 51 ዓመት ሙሉእ ተቃሊስካ ለፍርኻዮ ፍርያት እዚ እንድሕር ኮይኑ ለሃነፅካያ ትግራይ እዚኣ እንድሕር ኮይና ልፈጠርካዮ ማሕበረሰብ ልፈጠርካዮ ስርዓት እዚ እንድሕር ኮይኑ ብምንታይ መለክዕ እዚ ዓወት ክበሃል ይኽእል ሓራይ ሕጂ እንታይ እዩ ዝብል ናይ ገለገለ ሰባት ዘሎ ሎጂክ እዩ ጽቡቕ ሓሳብ እንዲ ከም ሓሳብ ሕጂ እቲ ትውልድ እዚ ሞር ካብቲ ዝጽበዮ ስራሕ ዝሰርሕ እቲ ዝሓለፈ ወለዶ ክሰርሖ ዝግብኦ ዝነበረ ስራሕ እናተዛረበ እዩ ዝመውት ኣነ ከምኡ ተረዲኒ እዚ ወለዶ እዚ ማለት ካባይ ንዓይ ሓዊሶ ፀቢቑ እዩ ዝነገረኩም ዘለኹ እዚ ወለዶ እዚ ካብቲ ናቱ ትፅቢት ዝግበረሉ ስራሕ ዝሰርሕ ካብቲ ናቱ ንእሽተይ ንገልእቲ ድግፍ ንእሽለይ ጭንጫ ዝድርቢ እቶም ዝሓለፉ ወለዶ ዘይሰርሕዎ ስራሕ እንዳተዛረበ ዝመውት ወለዶ እዩ ሞር እቲ ዝቕፅል ወለዶ ከዓ እንታይ ክኸውን ዝኽእል ካብዚ ተተበጊሱ እቶም ዝሓለፍና ወለዶ ክንሰርሖ ዝግብአና ዝነበረ ስራሕ እንዳገመተ ክመውት እዩ ከም ኢለ ዝግምት ማለት እዩ እዚ ኮ ክግበር ይግባእ ይኽእል ነይሩ ሳምቲንግ ገለገለ ዝብል ሃሉሲኔሽን ውሽጢ ዝኣተወ እዚ እንታይ ይብል ዕለት 11 ለካቲት ማለት ቃልሲ እዩ ነይሩ ቃልሲ ተጀሚሩ ነይሩ ቃልሲ ክጅመር ከሎ ሽዑ ውግእ ተጀሚሩ ውግእ ክንበሃል ከሎ ነዚ ህዝቢ ሓራን ምውፃእ ኢሎም ዝተቃለሱ በቲ ሽዑ እዋን ዝነበረ ርድኢት በቲ ሽዑ እዋን ዝነበረ ምልከታ በቲ ሽዑ እዋን ዝነበሮም ሓሳብ በቲ ሽዑ እዋን ዝነበሮም መካይዳ የኺደና እዩ ዝበልዎ ሓሳብ ሓሲቦም እዮም ጀሚሮም ወይል ኣኺድዎም ብዙሕ ዓመታት ከዓ ከይዱ ሕጂ ኣየኸይዶምን ኣብ ዝኾነ ሰዓት ምስ በፅሐ ዘየኽይድ ኮይኑ ንምንታይ ኣውትዴትድ ኮይኑ ወይ ከዓ ኣሪጉ ማለት እዩ ብሓሳብስ ኣሪጉ ማለት እዩ ሶ እንድሕር ኣሪጉ ብሓሳብ ሓድሽ ሓሳብ ይመፅእ ማለት እዩ ጥዑይ ጽቡቕ ናይ ምዕባለ ናይ ስልጣነ ወይ ከዓ ናይ ቴክኖሎጂ ውፅኢት ጽቡቕ ነገር ገለ ይመፅእ ማለት እዩ ከምዚ ዓይነት ኣብ ዝመፀሉ እዋን ከዓ ነዚ ከምዚ ዝበለ ጉዳይ ዘቐፅሉ ካልኦት ተቃለስቲ ከዓ ይመፁ ብኻሊእ ዓይነት መንገዲ ማለት እዩ እምበር ስኢልካ ናብቲ ናይ ቀደም ጥራሕ እውን ናወቀስካ ኩና ኣይኮነን ዝነበርዎ ለውጢ የምፀንዩ ምባል እንታይ ኮነ እቲ ለውጢ ክንድት ዝግባእ ዘይኮነ እንተ ነይሩ ክንድት ዝግባእ ክኾን ነይርዎ እዩ ግን ከምዚ እዩ ዝኽየድ ኢልካ እዩ መንገዲ ዝመፅእ ቶታል ዕንወት ወይ ከዓ ቶታል ስኢልካ ፅልእ ናይ ፅልእ ዘረባታት ገለ ደስ ኣይብልን ማለት እዩ እንታይ መለክዒ ዝወርቃው ክኾን ልኽእል እንታይ ኢና ክነኽብሮ እዚ እንታይ ኮይና ኢልና ክነኽብር ሕዚ እንታይ ጌርኩምላ ማለት እዩ እንታይ ረኺብና ማለት እዩ እንታይ ኢና ኣግኒና ልምዓት ሰላም ቅሳነት ዲሞክራሲ ፍትሒ እንታይ እዩ ተገንዩ ምዕራብ ትግራይ ራያን እዛ ጉዳይ እዚ ከመይ ከም ዝነበረት እታ ጉዳይ እታ ናይ ጉዳይ ዕርቅስ ከመይ ከም ዝነበረትስ ክነግረኩም ኢና ይብል ትዕርቅ እንታይ እዩ ነይሩ ማለት ይቀደም ፌደራል ማሕደር ዝብል ዓንቀጽ እትዮም እዚ ማ ከደራደሩን ማንዴት የብልናን ኣብና ትግራይ ህዝብ መንነትን ኣብና ትግራይ ኮንስቲቱሽናል ስታይል ክነደራደሩን ማንዴት የብልናን ኢሎም ጃከይ ተውፅኢ ደርቢ ጻድቃን ጌታቸው ወልካውት ገይሮም ካብታ ኣኸባ ኸይድና ኣምፅዋ ትማርኹ ትኾንኩም ኣብ መቐለ ወሲድኩም ማረኹና ኣምፅዋ ተነፈሪት ኢሎም ወፂኦም ሽዑ ሚድያ ተፀውዒ እዩ ተተፈሪምኩም ፈሪምና ኢልና ፈሪሞም ኢልና ክንነግር ኢና ተኣዊኹም ድማይ ኣውዮም ኢልና ክንነግር ኢና ካብዚ መዓልቲ ግን ነናዋሓን ኢሎም ነጊሮም ናዮም እቶም መደራደርቲ እውን ስዩ ኪዱ ተትብልና ስነመን ዘኽይድ ነርና ድላዌና ክንከይድና ለይጭና እናሻዕሎም የወልናን ግን ዜር ያቦም ተሓሲብናዮ ዝኸድና ኣውፅኦም ጎታ ዓንቀጽ እውን دربوا وجا كيتم تخدينهم كم حدش كوفيلنا فرمنا دحر 3 ساعات مالتي صبوي حجي
ኣብዚ ንሪኦ ዘለና ማለት እዩ እዚ ብጠቕላላ ዝብል ዘሎ ናብ ዝለዓለ ደረጃ በፂሑ እዩ ዝብል ዘሎ እዚ ሚድያ እዚ ብጠቕላልኡ ኣዝዩ ብጣዕሚ ካብቶም ሕማቃት ዝኾኑ ሚድያታት ሓደ እዩ ብወገን ኣነ ብጣዕሚ ካብ ፀልኦ እዩ ግን ኣጋጣሚ ኮይኑ ስለ ዝመፀ ማለት እዩ ኣብዚ ጉዳይ እዚ ዘሎ ኩነታት ንእሽትለይ ነገር እዩ ተሪፍዎ ሰከንድታት ጥራሕ ተሪፍዎ እዩ ዝብል ኩሉ ግዜ ከምኡ እናበለ እናተዛረበ ምስ ነበረ እዩ ሕጂ ተመሊሱ ከዓ መፅኡ እምበር ኣብዚ ማሕበራዊ ሚድያ ገለገለ ብፌስቡክ ገለ እምበር ብዩቲዩብ ተዓፅዩ ሶ ቶታሊ ከምዚ ዓይነት ሚድያታት እዚኣቶም ሕጂ ጥዕና የብሎምን ሕሙማት እዮም በቃ ኩሉ ግዜ እትናትና ጥፋኣት እትናትና ድኽመት እትናትና ሞት እዮም ዝደልዩ እትናትና መሪሕነት ግን ነዚኣቶም ምድጋፉ ይሕዝን እዩ ወይ ይሕዝን እዩ ማለት ከም ህዝቢ ክጠፊኡኹም እንዳተባሃለና ሃለወስ ሓቅኻ ክንጠፍእስ ክንሕግዘኩም ኢና ገለ ኢሎም እንዳተዛረቡ ከምዚ ዓይነት ወግዕታት ንዘውግዑ ሚድያታት ምቕራብ ኣድላይ ኣይኮነን ባይዘወይ ኣምባሳደር ግደፍ ህዝቢ የፈራርሕ ኣሎ ስምዕዎ የፈራርሖም እዩ ዘሎ በቃ ባዕሉ ቆራፅ ሓዳጊኡ ቶም ህዝቢ እውን እስኪ እንታይ እዩ ዝብሎም ዘለኹ ዘይገበርኩም ዋላ እዚ ገንዘብ ድኡ ከፊልኩም ወላ ገለ ማለት ኩሉ ከነፍርሱ እዩ ኩሉ ሰራዊት ኣምፂና ካብ ታሕቲ ከነፍርሱ እዩ ደይ ተጠቃምሉ እንተኾንኩም እቲ ገለገለ እምኒ ዘሎ ወላ ገለ ማለት ኣጋታት ኣብዚ ዘሎ ወሲድና ኣብ ካልእ ቦታ ክንሰርሕ እቲ ፅርግያ ከዓ ተቆልዓ ራእይዋ ምንባቕ ጀሚርዋ ምንም ነተቆልዓ እውን ባዕሉ ዝማረኸ ዓይነት ኣዘራርባ ኣይኮነ ዘሎ እስኪ ይብሉ ወላ ገለ ገርና ወላ ኣብ ዑር ጌርና ወላ ገለ መለ ከንሓርሱ እዩ ፋፋ ክነብሉ ለና ራእያ ማለት እዩ እሺ ኣብ ህዝባዊ ግንባር ምስ ህዝባዊ ወያነ ሓርነት ትግራይ እሺ ምሕዝነቶም ጥንኩር ምዃኑ ኣብ ዝለሓለፈ ቃልስታት ኣብ ዝቐይሕ ኮኸብ ይኹን ኣብ ዝኻለት ዝሓለፈ ወራራት ናይ መትከል ምሕዝነቶም ዋላ እውን ኣብኡ ኮይኖም ተቓለስሉ ዕለት እዩ ማለት እዩ እሞ እዚ ወራር እዚ ኣብ ትግራይ እንተመፂ እውን ኣብኡ ተኮይኑ እውን ለውጢ ለይብሉ ምዃኑ ሓንቲ ጓል ንስኸንስ ትህልዋ ዶ ትኾና ንሰንስ ይህልዋ ዶ ይኾና እዘን ሰበይቲ እዚአን ሕሎም ዓብየን እየን ዝኾና ኢለ እየ ማለት ሽዑ ቆልዓ እያ ነይራ ክትዛረብ ከላሲ ቆልዓ እያ ነይራ ገለ ዋላ ንእስቲ እያ ነይራ ሕጂስ ይህልዋ ዶ ኾኑ ይኾና እንድሕር ኣለየንሲ ብጣዕሚ ዝገርም ኣዝዩ ዝገርም ነገር እዩ ማለት ተዛሪቦንኦ ዘለዋ እቲ ዝበሃል ሲ እንድሕር ዳ ውግእተት ጀሚሩ ሲ ቀሊል ከም ዘይኮነ ንበይንትና ዝበሃል ከም ዘይኮነ ንዕኦም እውን ከም ዘርክበሎም ንዓና እውን ከም ዘርክበልና እየን ዘረባ ዘለዋ ሓቀን እየን በቲ ሽዑ ግዜ ብፍላይ ከዓ በቲ ዝነበረ ጉዳይ ኣፀቢቐን እየን ገሊፆን ነይረን ኩሉ ግዜ እቲ ሰብሲ እንዳቀደመ እዩ ዝኸይድ ትንቢት ነይሩ እዩ እዮም ኢሎም ገሊፆም እቶም ሰባት ሓቀን እየን እዛ ሰበይቲ እዚኣ ሕጂ ሽዑ ትዛረቦ ነበረት ሓቂ እዩ ድሕራይ ግን ኩሎም ኣባላሽዮም እዮም እንኳዕ ኣይሰማዕኹንኦ እምበር ሎሚ እንኳዕ ኣይፈለጥኩንኦ ከም ኢልኩም ማይክሮፎን ሒዝክናይ ትዛረባኒ ይኽን ምክንያቱ ሓቢርና ይነበርናን ኢሎም ተኻሒዶም ገለ ከይዶም እዮም ብዙሕ ነገር ከዓ ተገይሩ እዩ ሃፐን ኮይኑ እዩ ብድሕሪኡ ብዙሕ ነገር ተፈጢሩ እዩ ክብለክን ኢለ እየ ዕላሙ ሓደ ካብ ምዃኑ መጠን ናይ ሓባር ፀላኢኻ ብሓባር ምውቃዕ مش شعبية أما هو يزلق لنا طرح هو تزني يا سلام يزلق طرح يزبلان انتنا أسابي إرتراقص زتكسلنا حيل يلن زيو عبي عدلين من أسي تقراي 300 سسان ديجري تعاطي خيوقع بفلاي حاوي بزوله بإرتراو خيوقع تصمدو عبي عدل فطيري حزنا زي ساتم زولوه ناي شعبية خوينات زخفت زلو يقول تعال نقبل من شعبية خوينات كفينا سلام ده غيرنا لنا عدل يكون انديزي من أسي إرترا حنكا شحيزو مع صوت تقراوي كخفت كله خمر أي وطينا حزس إرتراويان زنقه نعنا زنخيو سموني تقار زنخه نعنا زنخيو أبزولو له دبس إحنا بميديا أنتنا أسد نسمع لنا أمريت بتكبر نخمس نصرح نكللن عبد الجن راخو لنا عوشتون كنكرب زقبأنا خنكرينا صبو حجزي كيادو خمزي نسلام كون سلازخونا نسلام نفقري نمردا نمزرراب حبير كان معباي نزخونا متقعد انت مصكاون حبير كان مكلخالي صبويو بوغان ኢትዮጵያውን ኮም ይዘድል ካዲው አልሐንድ ተፈልየ ነገር አየድልን ቦዚ ወገን ዘሎ ሕጁን ኮም ይዘድል በወገን ካልኦት ዓድታቱን ኮም ይዘድል በወገን ሱዳን ኮም ይዘድል ፍቅሪ ይዘድል ጽቡቅ እዩ በቃ ሰላም ጽቡቅ ነገር እዩ ወርቂ እዩ አይርከብን ማለት እዩ ሲልክ حጂ ሰሪሓ ንክትበልዕ ክትዛረብ ብህይወት ንክትህሉ ዝሓመመን ክሕከም
زمرعو نخمرعو زقدس نخقدس أذان زقبر أذان نخقبر مسجد زغد مسجد نخد إذا كله نجارات مالتي أنت يليو سلام صبوك ورك نجاري كم سلام زبلت نجار بسوريا لان نع أيها أبراهام أفورك سي زأمن هيمانوتي سلام يا شو ما زبلا هيمانوت أنت تخون نراسي نكل عالم هيمانوت كوينا تقولوا تخل حنتي سلاميا مخنيات هيمانوت بتفطروا ولا دحن بزع سلام يوقع مبر ولا نسلام قلب غالي صوعيا خمزي قالنا بلنبر سلام سي بك حنت امنت يخكون يروان مريت مالت سلام زي دل سبيا يل كل سب نسايد لي ايو كرهو كدقس تقديمو كساب موتو زخونن ايش اللي قبر نابله دحراي تموتكو زنقع يكونن 4 ساعه قال يخوم يو 5 ساعات قربا ነገር ይخوين زل كساب شعونس تيتهوخ نتا مريت كنبراس يدله حجي تسلام تبلو زلخا صبق كوينو تايت بللها مسو زل يقصللنا تبل እሺ مسو زل يقصللنا ان اسنس ግን تمسخا زل تمسخ يقصل تبلو زلخا سبعي ግን عدنا مصيو بروفوك يقبر زي كونه وقعت ود وقعت يوقعو زي كونه زيناتات يمحلالف زي كونه زرباتات يزارب يصارف نوري زارب زي تمخرو سيل قلبت كاي يسالونيو رقيت كاي يسالوني عندرنا ايو زي عبدت يدت يبلن نحرقنيا خوين كدا حقنيا زي كونكا عدنا من حزبنا خنبل كنكدينا بزي دما بمخنيات صمدو سراويت إيرترا حزب تግራይ ንኽጥዕሞን ዝምችኦ ምንቅስቃስ ንኽገብርን ካብ መሬት ኤርትራ ዝኾነ ቦታታት ንድሕሪት ሰሓበ ስለዚ ሰራዊት ኤርትራ ይኮነን ዶን መሬት ትግራይ ክሕዝ ምን ሰላምን ጽምዶን ንገዛእ መሬቱን ውን ገዲፉ እዩ ዘሎ ስለ ሓፋሽ ስለ ውፅዕ ህዝብ ትግራይ ስለ ዝዕሸል ወድ በሻሻ እቲ ተሓስቦ ዘለኻ ደርሆ ጻሕቲራ ትረኽቦ ሽጣራ ገዲፍካ ንሉዓላውነት ኤርትራ ኽቢርካ ኣብ ልዕሊ ህዝቢ ኢትዮጵያ ኣዊጅካዮ ዘለኻ ኹይናት ደዋቢልካ እቲ ሰነፍ ነዳይ ፍራሕን ስሱዕን ዝኾነ ባህርያት ከኣሪምካ ብሕግን ጥራይ ክትከይድ ዘለካ ከ130 ጽቡቕ ስለዚ ተሓሳብ እዚ እንታይ ዝብል ካብ መሬትና ወፂ ካብ መሬትና ሲኳስ ወፂና ኢና عشان يترفدو ناي كالي بوتاتات مريت كنحز وصينا اينا زلنا مخنياتو ما انت سلام كنبل نتوصع حزب خنبل نتوصع زل حزب حجري توصعي مخانو ريخايو انت ليبا وصعد مخانا بار حج فريد كان صبو ورا مسكار كان وعلو قرم انكو هوم غبركا زيدا ورق ايو ايصلا كوم زين دحر غيركا مخان صبو نغر دحر كوينو بلو كابانا تحشو كاباخم نحيش وزت قال نحردا زبها الزرباتات تجميرو وسي صبو كمزي كو بتعم ورقيو بزي نجر احنا قريفنا لكم هنا بخم زول ما تتقوميكم نحنا كوم انت نبهال دا ابين دو خيدنا محلنا حجي تعدنا دواي ندم خونه نيرو يسرح ندي زلت سب زي يسعر دا خوينه حزبي ليتن قطر نسرح حزب كوي ግን حنت عامه نخنبر almost نا 10 عامه كنبر زمسل تيسرح زنبر كمسل يسرح ኣብ ዓድና ማለት እዩ ንሓንቲ ሕርሻ ቦታ 5 ግዜ 6 ግዜ ሓሪሱ ኣብ መወዳእቱ ጣፍ በቆይላ ንሳውን ሓንቲ ኩንታል ፍርቁ ኩንታል መዳበርያ ተሸይጣ ግዛዕ ተወፅላ ዓዱ ነዚ እኮ እዩ ዝሕዝን እሺ ጽቡቕ እዩ ቀጽልና ሚሊየን ህዝብ በላይ ያላት ሀገር የሲ አክሰስ ተከልክላ በዓለም ላይ ካለው ልምምድና ትሬንድ ውጪ በጠላቶቻችን ደባ ለረጅም ጊዜ የጂኦግራፊ እስረኛ ሆና እንድትቆይ መደረጉ ትክክል አለመሆኑንና እንደ ቱርኪ ያሉ የኢትዮጵያ ወዳጆች በዲፕሎማቲክ መስኩ ጫና በመፍጠር በሰላማዊ መንገድ ኢትዮጵያ የሲ አክሰስ ማግኘት የምትችልበት ሁኔታ እንዲያግዙ በስፋት ተወያይተናል። እዚ ሕጂ በሰላማዊ መንገድ ዝብል እዩ ሰላማዊ መንገዲ ናይ ባሕሪ ተጠቃምነት ክትረክብሲ ክንሓተቲና ክሕግዙና እዮም በዓል ቱርክ ገለ ዝብል እዩ እዚ ጉዳይ እዚ ብጽቡቕ መንገዲ ሞ ንርአዮ ንኣብነት ብሰላማዊ መንገዲ ዝብል ቃል ሞ ንርአዮ ተሰላማዊ መንገዲ ዝብል ቃል ምጥቃም ንባዕሉ ብጣዕሚ ይሰርሕ ዘሎ ኣብቲ ዓድና ከዓ ዘሎ ተሰላማዊ መንገዲ ዝብል ቃል ተሪፍ እዩ ብውግእ ብገለገለ ዝብሉ ቃላት ዋላቶም ቃላት ቶም መጻወድያ ዘሎ ቶም ዝወደቕናሎም እውን ከምኡ እዮም ስለዚ ካብ ተዘራረባ እውን ተበጊሱ ጽቡቕ እንድዩ ሰላማዊ መንገዲ ዝጸልእ ሰብ የለን ሰላማዊ መንገዲ ጥቐመኒ ክጠቕመካ ዝበሃል ነገር ዝጸልእ ሰብ የለን ብመሰረቱ ማለት እዩ ربحان نخرب حكا مالتي ترجمو كتربا بحخا صبو ነገር እዩ عدتات كابهم انتانيصن كالي ነገር يبلن مالتي ايكونومياو متحبار سنه قطاو متحبار زي يبلن كوين عدتات كوين ناي مقصال عدلن يلن اب سدرا زبلو ነገር ابو بروفايد يغبر ادو مغبي تسرح سامثينغ تغبر بت عبيتنا مالتي كمزي انت زي نغبر نيرنا حابرنا انت زي نغبر نيرنا سي
ከምዚ ዓይነት ነገር ኣይመፀን ነይሩ ማለት እዩ እቲ ህዝቢ እንታይ ይስራሕ ኣሎ ይፈልጥኒ በቃ ኣብ ርእሲ ስያስ ዘሎ ተሰብ ኣይፈልጥኒ ኣብዚ ይፍክሩ እዮም ዘለዉ በቃ ወዲ ሻሻ ተመፅኡ ኢትዮጵያ ክበር ዓሚያ ትሕቲ መሬት ከተብልያ ገለ መለ ዝሩ ኣብ ርእሲ ስያስ ዘሎ ኢትዮጵያ ይሕፍሮም ኣነ ኢትዮጵያዊ እየ ንኢትዮጵያ ዝደሊ ስሙ ትፍክሩ ኣለኹም አንቱም ደቃሉ ንዓና ኮይነቶም ኤርትራዊ ንሕና ዓባይ ኢትዮጵያ ኢና ንደሊ እስኹም ትፍክሩ ዘለኹም ትንዶናቁር ኢሉስ ብሕፍረት ከምዚ ይብል ማለት ኣንፃር ዕላምኡ ከድሎ ማለት እምበር ክሕጎስ ከለ ሓደ ፕሬዚደንት ከምዚ ክብል ኢኻ ትደልዮ ማለት ትፅበዮ ከምዚ እንድሕር ከይሉ ሓፊሩ ኣሎ ማለት ኣቤት ሓቂ ልበይ ዘሎ ትሪእዎ ኣቤት አንቱም ደናቆር ኤርትራውያን ስጋ መዓሰ ክላገፀልኩም ክነብር ዓዊለ ተዛሪበልኩም ተጣቁዑ ብትየለን ክብለኩም ከሎ እድል ትብሉ ማይ ተለኮትኩኹም ኣይትሰምዑ መብራህቲ ተለኮትኩኹም ኣይትሰምዑ ከም ኩርኩር ከም እንስሳ ሰሪዕ ባነ ተዓደልኩኹም ኣይትሰምዑ ብኬላን ወዲ ኬላን ልቁጥ ተበልኩም እሽሕራይ ትብሉ ደም ከፊልኩም ማይ ተዓፀኹም እሽሕራይ ትብሉ እዚ ባሕርና ተዘይበላዕናሉ እሺ ተበሊዕናሉ ኢና ስለዚ ከዓ ናትና ኢልካ ነርካ ገለብ ግጥምታትካ እስከ እንታይ ንምባል እዩ ከመይ እስኪ እዚ ባሕሪ ዋላኮ ኣይንብላዓሉ ዳ እምበር መዋእል ተበሊዕናሉ ኢና ኢለ እዛ ሰዋይ ድማ እናትና ኢለ ተበሊዕኻ ኣሎ ናትካ እዩ ፅቡቕ ሎጂክ እንተ ተበሊዕኻሉ ናትካ እዩ ትባሕሪ ዋላይ ንብላዓሉ እምበር ኢሉ ተበሊዕናሉ ኢና እንተ ተበሊዕኻሉ ድማ ዝኾነ ነገር ናትካ እዩ ፅቡቕ እዩ እግርኻ ብዝብኢ እንተ ተበሊዕኻሉ እቲ ዝብኢ ናትካ እዩ ድሓንቲ እግርኻ ናትካ እንዲ ፅቡቕ እንዲ ግን ተተበሊዕ ተበሊዕ ድሓር ተተበሊዕኻሉ ከዓ ዝገደደ እዩ ማለት እዩ ተበላዕኻሉ ተበሊዕኻሉ ማለት እዩ ኣይ ፅቡቕ እዩ ምክንያቱ ከምዚ ዝዓይነቱ ተሓሳስባ እውን ዘለዎ ሰብ ኣሎ እዚ ማለት እንታይ ማለት እዩ ይርደአኒ እዩ ክልተ ነጥብታት እሲ ይርድእን እዮም እቲ ሓደ ንዓድኻ ተቃሊስካ ማለት ተዋዲቕና ኢና ሞይትና ኢና ተሰዊእና ኢና ዝብል ትርጉም ኣለዎ እዚ ይፈልጥ እየ ግን እንተዘይትጥቀመሉ ኮይንካስ ንምንታይ ዝብል ሕቶ ግን ከምዚ ዘይምልዓልካ ግን ገሪሙኒ ንኡስ ሓወይናተይ ማለት እዩ ንምንታይ ዘይጥቀመሉ ንድሕር ኮይነ እንታይ ኣይፀገም ኢልካ ግን ሓቲትካ ትፈልጥ እዩ ክትበልዓሉ መሰልካ እዩ ማለት እዩ ተወደም ክንኩዑ ከዓ ንሕና መሰልና እዩ ምስ ምርካብ ማለት እዩ ርስትኻ እዩ ሕጂ ፅባቐና እዩ ዝቐትለና ዘሎ ፅቡቃት ኣሕዋትና ፅቡቃት ኣቦ ሓጎታትና ገለ መለ ተጥፊና ኣሎ ናትና እዩ ስኢልካ ምፅኢልካስ መቆሉና ኢልካስ ተወርታት እዩ ከምኡ ዝበሃል ነገር የለን ቀደም ኣታ ትፈልጡ ዲኹም ኣስመራ ኤርትራ እዚኣ ዝዓሸወት ዝኾነ ናይ ማለት ተገዲፋ እዩ ዝመስለኒ ነይሩ ተገዲፋ እዩ ዝመስለኒ ነይሩ ተሪፋ እዩ ዝመስለኒ ነይሩ ሎሚ ግን ከምዘይ ተረፈት ገለ ዝተርድአኒ ዘላ ዘረባ እዚኣ እያ እሞ ኣላ ለካ ዳ ትምክሕቲ እዚኣ እውን ሓፈሹ ቅድሚ ሰብኳ ፓስታ ብፋርኬታ ዝበልዕ እኳ ኣብ ኤርትራ ቅድሚ ሰብ ፓስታ ብፋርኬታ ዝበልዐ ኤርትራዊ እቲ ኸታ ይብለለ ማለት እዩ ከምዚ ዓብዪ ነገር ተዛሪቡ ገለ ሰምዖ የስ ገለ ይብል ኣነ ከዓ ኣነ ኖዲንግ ሲ ክርደእካ ከሎ መሲል ነይሩ የምልአሉ ከዓ እቲ ቃላት ማለት እዩ ከም ካለ ንፓስታ ኣብ ልዕሊ ጣይታ ፀቢሕና ኣይበላዕናዮም እሺ ንፓስታ ብኻራ ቆራሪፅና ከም ሩዝ ቀይርና ኣይበላዕናዮም ኤርትራሲ ካብቶም ቀዳሞት ፋርኬታ ጌራ ፓስታ ዝበልዐት ሃገር ኣታሓቆም እዮም ኣታት ስልከይ ዝቕበለኒ ዶ ሲኢነ ዝበሉት ሞባይለይ ዝቕበለኒ ሲኢነ ወድን ቸላ ወዲያ እንታይ ዝበሃል ኣይከሰርና ከሲርና ባ ወዲ ብዙሕ ኣይነስልጥን ዘለና እምበር ንሕና እንተልና እዚ ከምዚ ዓይነት ዘረባታት ምተዘርበ ስለዚ ከበየናይ መለክዕ እዮም ሞ ንሕና ንኤርትራስ ሕጂ ከምዚ ኮይና ፀልሚታ ገለመለ ትብሉ أنت قبل عدو بزنجرة غير قبل عدو مسيركم انتي مالتيو انتي راخب حج باستا بنجرة مبلعن هاي إيرترا معبالهم سي انتي راخبو انتي زرهو حجر يقولنا نحنا قال ولا حنت زهور نقر ولا حنت زمك عسلا ديبلنا بتطلعن كجزءنا متيو زوتو مجبن عبلالعن ولا بوينا نخرع سمعنا نقرأ أنا تخكلك وياها تخكل يا تمي حوي أنا سي إذا باستا يبلك الله خلنا من تاي بعنجي غير خمت حلو زي ولعو كيرس أبلالع نايت مقبي الله تخكلي أب استفعل لي عادات كيركا انجرا بإيركا يبلعيو حجقن شاينا مسئلو مالتي بمانكا غيري ولا فتفيتو تاخلو
እንጀራ بخمزي ዝብላዕ ክብሎ ኖ መቁረስ ገላ ክሰርሐሉ እዩ ስለዚ ኣነ ኣይሰልጠነን ማለት ድዩ ኣታ ወደይ በቃ ኣይ ድሓራይ ስኳ ተረዲእኒ ኢሉ ድሓር ስኳ ንፈልጥ ኣለና ምስ በዓል መን ንማጎት ምስ በዓል መን ንዛረብ ክንረዳዳ ኢልና ፈተነ ምግባርና ንባዕሉ ማይ ምሕቋን ምዃኑ ዳተበርሃና ይመጽ ኣሎ ክቡራት ወፍትዋት ኢንወይስ ናይ ሎማዓንቲ ቪድዮ ሰሚዕኹሞም ጽቡቃት እንድሕር ኮይኖም ደስታ ይልኩም ርኢቶኹም እንዳገደፍኩም እናጻሓፍኩም ክትከዱ ኢላወኩም ጽቡቅ ይስማዓና ቻው دحنا غنيوتا good light دحنا حضرت حواتي ما نطيب